ሓወይ ምካል ጎነይ ተመለስ ዓድኻ። ይዕልል ኣሎ ሰላም ኣብ ገዛኻ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ሓወይ ምካል ጎነይ ተመለስ ዓድኻ። ይዕልል ኣሎ ሰላም ኣብ ገዛኻ። እልል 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 እልል። ይቕረ ንበሃል ተላዘብ መጺኻ። እዙናትና ንብጻሕ ኣነ ንሳ ንስኻ። ወኹዓት መቓብር ጻዕሪ ጽልኢ ኣሕዋት፣ ግራት መይትካ ኣሎ ሎሚ የለን ሸዊት። ዓረር ወዲኡ ኣሎ ነእምሮ ኲናት፣ ሽርሕኻን ግናይካን ጀሃነብ ስኽተት። ምራን ምለስ ኣብ ዝናህና ንግደት፣ ትብል ኣላ ህድሞ፣ ትብል ኣላ ኣግነት፣ ትብል ኣላ ሃገር፣ ትብል ኣላ መሬት። ጨንገር ዳዕሮ ሰሊዑ ገዋኑ ዘጽለለ፣ መፍትሕ ቤቱ ሸይጡ ዋህዮ ደም ዘድቀለ፣ ዶላር ተጎልቢቡ ክፍኣት ተማህለለ፣ ኣብ ቆፎ ንህብና ተመን ዝጠቕለለ። ይኣክል ትብል ኣላ መሬት፣ ይኣክል ሓሬት ወዲ ሓሬት። ገለና ናብ ባሕሪ፣ ገለና ናብ ምድሪ፣ ግዳም ዝሓደርካ ከዲዱካ ባህሪ። እንካ ኢደይ ሓዞ፣ ኢድካ እሞ ሃበኒ፣ ሓድነት መዝሙርና ብሓደ ንቐኒ። እቲ ጽምዶ ከምኡ ኣይኮነን። ኣቢይ ኣሕመድ ብመሰረቱ ዕላምኡ ኤርትራ እያ። ንተጋሩ ግን ቦታኹም ሃቡኒ፣ እንተኽኢልኩም ሰራዊትኩም ሃቡኒ፣ እንተዘይክኢልኩም መራሕትኹም ሃቡኒ፣ እንተደየለ ድማ ቦታ ኣፍቅዱለይ ቡ ገይረ ክዋጋእ እዩ ዝብሎም ዘሎ። ስለዚ ንኲናት ምቹእ መሬት ትግራይ ጥራይ እዩ። ዓፋር ረስኒ ኣለዎ፣ ከቢድ እዩ፣ ሰራዊት ናቱ ከዓ ይፈልጦም እዩ፣ ክፃወርዎ ኣይክእሉን እዮም። ትግራይ ግን ጎቦታት ዝበዝሖ እዩ። ትግራይ ሒዝካ ማለት ድማ ካብ ትግራይ ብቐጥታ ነስመራ ክትሃርም ቀሊል እዩ። ካብ ትግራይ ብቐጥታ ንባፅዕ ክትሃርም ቀሊል እዩ። ተረዲኽኒ ኣለኺ? ስለዚ ትግራይ ክሕዝ እዩ ዝደሊ ዘሎ እሱ። ኤን ሻዕብያ ድማ ትግራይ ክሕዝ ኣይደልይዎን እዮም ዘለዉ። ኤርትራ ትግራይ ክሕዛ ኣቢ ኣይደልዩን እዮም ዘለዉ። ስለዚ ትግራይ እንድሕር ሒዙ ንዓና ቢግ ዳመጅ እዩ። ተረዲኽኒ? That's why እቲ ገይም ዘሎ ትግራይ ናይ ዓውደ ኲናት ንኸይትኸውን ጥራይ ዘይኮነ፣ እንተኾይኑ ትግራይ ምሳና ክኾኑ፣ እንተዘየለ ትግራይ ቦትኦም ንኣቢ ከይህብዎ። ጽምዶ ኣብ መወዳእታ ኣብዚኣ እያ ትወድቕ። ንተጋሩ ድማ ደሰይም እዩ። ካብ ትግራይ ክትኮስ ተኾይኑ ኤርትራ ንትግራይ እያ ክትኩስ። እዚ ትግራይ ክትጠፍእ እያ ማለት እዩ ሽዑ። እንድሕር ምትኳስ ተጀሚሩ ኣቢ ካብኡ እንድሕር ተኩሱ ኤርትራ ንትግራይ ገጻ እያ ክትሃርሞ ክትፍትን። ስለዚ ትግራይ ናይ ዓውዲ ኲናት ክኸውን እዩ። ተጋሩ ሕጂ እንታይ እዮም ዝደልዩ ዘለዉ? ተደሊኻ ኪድ ብዓፋር ዲኻ ዋላ ብኻልእካ ኪድ። ንሕና መሬትና ናይ ኲናት ቦታ ኣይንገብሮን ኢና፣ ዝኣክል ኲናት ተወጊእሉ ኣሎ እዮም ዝብሉ ዘለዉ። እዚኣ ንኽብሉ ግን ሓይሊ ክህልዎም ኣለዎ። ድሕሪ ሓይሊ ዘይብሎም፣ ህወሓት እንድሕሪ ዓቕሚ ዘይብሎም እንታይ ክብሎም እዩ? መን ኢኹም ንስኹም ናይ ጠጠው ከተብሉ ንኽብሎም እዩ። ባጀት ናትኩም ጠጠው ክብለ እንድሕሪ ኢሎም ከተወዲኣ እኮ። ሶኬት ከምልቐልኩም እየ እንድሕሪ ኢሎም። That's why ናይ ኤርትራ ደገፍ ዘድልዮም ዘሎ ሰብ። ናይ ኤርትራ ደገፍ የድልዮም። ምኽንያቱ እንድሕሪ ጠጠው ኣቢልዎም ከምታ ዝነበርዋ ኣብ ሽግር ክምለሱ እዮም። ኢዶም ካክቡ ይኽእሉ እዮም። ሽዑ ነቲ ትግራይ ዝበሃል ተተቆፃፂሩ ኣቢ definitely ናብ ኤርትራ ኲናት ክገብር እዩ። ምኽንያቱ እቶም ኢማራት ሳክት ኣይኮኑን ገንዘብ ዝህብዎ ዘሎ። ኣጀንዳ ክገብረሎም ይደልይዎ እዮም። ስለዚ እዚ ኩሉ እንድሕር ተረዲእና ጽምዶ ንኤርትራ ኣገዳሲ እዩ። ተጋሩ ተጋሩ ድሮ እኮ ተገሚዖም ኣለዉ፣ ክትፈልጢ ዘለኪ። ተጋሩ እኮ ፍርቆም ወሲድዎም ኣሎ እኮ። ንገለ ክፋል ናቶም ፍርቆም ካይብልኒ ግን ገለ ክፋል ወሲዱ ኣሎ ኣቢ። ሕጂ ነቲ ተሪፉ ዘሎ ክሕዝ እዩ ዝፍትን ዘሎ። ብንየው ንፋኖ ከደቅስ ብዙሕ እዩ ዝፍትን ዘሎ። ብሓይሊ ይፍትን ኣሎ፣ ብፖለቲካ ይፍትን ኣሎ፣ ብልመና ይፍትን ኣሎ፣ ብፕሮፓጋንዳ ይፍትን ኣሎ። ፋኖ ኸዓ ኖ ኣይንኣቱን ኢና ካብ ኣሎ። ፋኖ ክንዋጋኣካ ኢና ብሎ። ስለዚ እዚ ኩሉ ንዑ ሒዝዎ ዘሎ እዚታት እዩ። እዚ ነገራት እዚ እንተደቂሱ ኤርትራ ሓደጋ ኣለዋ ማለት እዩ። እዚ ከይድቅስ ድማ ንሕና እንታይ ክንገብር ንኽእል? ምስዚኦም ሰባት እዚኣቶም ኢንጌጅ ክንገብር ኣለና እዩ ዝበሃል። ኢንጌጅ ምግባርካ ኣገዳሲ ባእታ እዩ። ንሱ ንተቃወምቲ ናይ ኤርትራ ኣብ ኣዲስ ኣበባ ኮፍ ኣቢሉ ኮንፈረንስ ገይሩ ክትዋግኡ ክሳብ ትግራይ ክትከዱ ትኽእሉ ኢኹም ዝበለ ሰብ እዩ። ዓቕሚ ስለ ዘየለ እምበር ኣሰሊፉ ንኤርትራ ክሰዶም ፀገም የብሉን። ኩሉ ዓይነት ነገር ክገብር ይኽእል እዩ። ዋይ ኖት ኤርትራ ከ ከምኡ ዓይነት ግብረ መልሲ ዘይትህብ? ምክንያቱ እቲ ሓደጋ ኣብ እንታይ ክገብር ከም ዝኽእል ካብ ምግማት ኣየድልየናን እዩ። ኣምሓራ ኪድ፣ ትግራይ ኪድ ዝገበሮ ርኢና ኣለና። እዚኦም ህዝቢ እዮም ካብ ዝጊ እልል ኢሎም ኣብ ኩርሲ ዘደይብዎ እዮም ተገይርዎም። ናብ ኤርትራ ዳ እንታይ ኮይና እዩ ክሓልየልና ንዓና? እዚ እቲ ፅምዶ is a very practical፣ ኣገዳሲ እዩ። እቲ ሕቶታት ፅቡቕ እዩ። ዝያዳ ኣብቲ ቁጠባ ዝበልክዮ ኣነ ኣብኡ ምሳኺ ይሰማማዕ እየ። ክንደፍእ ክንክእል ኣለና። ጅሆ ክሕዘና ከነፍቅድ የብልናን። ብካልእ ብፖለቲካዊ ብወታደራዊ ፅምዶ ናይ ግድን እዩ ዘድልየና። It's not like ደስ ተይልካ ትገብሮ ኣይኮነን። ዝያዳ ከማን ኤርትራ ክትደፍኣሉ ኣለዋ። ምክንያቱ ኣብይ ኣሕመድ ኣብ ኢትዮጵያ ክገብሮ ዝኽእል ኩሉ ገይርዎ ኣሎ እዩ። ክቕፅል ጥራይ ዝኽእል እምበር ሓድሽ ነገር የለን። ኣብ ኤርትራ ግን ዋላ ሓንቲ ተገብረን ኣሎ። ብሕጂ ድማ ሓንቲ ክትግበር ስለ ዘይንደሊ ዋላ ምስ ኣፍጋኒስታን ፅምዶ ዘድሊ እንተኮይኑ it's okay for me። ክሳብ ሰላም ናይ ኤርትራ ዘምፅእ ዝኾነ፣ ክሳብ ንሕና ውግእ ክንኣትወሉ ዘገድደና ምክንያት ክሳብ ዘይሃለወ፣ እቲ ፅምዶ ንዓና ደዋፂ እዩ። ጀርጆ ሓወይ፣ መጀመርያ ኣንተ ወይ ኣብ ተኸታተልካዮ ዋላ እትህቦ መዓልታዊ ዕለታዊ ዜና ኣብኣ ንእሽተይ እሞ ክብል፣ ድሓር ፍቃደኛታት ኮንኩም ከዓ ኣብዛ ናይ ፅምዶ ደይተረድኣኒ ኣለዋ። ፈቲኖምለይ እዮም ግን ኣይተዋሕጠለይ። እንተ ደኣ ፍቃደኛታት ኮንኩም ክደግም፣ ተደየለ ግን እዛ ናይ ጀርጆ ክፍትና። ጀርጆ ሓወይ ናባኻ መጀመርያ፣ ፍቃደኛ ዲኻ? You're welcome. ኦኬ፣ ጆርጆ ዝበላ ኤርትራዊ ስለምንታይ ናብ ስዑዲ ናብ ጅቡቲ ዘይከይድ? ማለት ኣንተ ወይ ኣብታ ዜና ዝበልክያስ ህዝቢ ኢትዮጵያ፣ መንእሰይ ኢትዮጵያ ናብ ስዑዲ ናብ ጅቡቲ ከይድ ኣሎ። ስለምንታይ ንሕናሲ ዝሓስብ እዩ ዘማርፅ እዩ ወይ ኣማሪፁ እዩ ዝስደድ ኢልካ ነርካ እሞ፣ ኤርትራዊ ኣብ ጎረባብቲ ሃገሩ ርሑቕ ከይከደ በቃ ንእሽተይ ኪሎ ሜትር ወይ ከዓ ካብታ ዶብ ናይ ኤርትራ ምስ ወፀ ቴንዳ ተዘርጊሕሉ፣ ቴንዳ ጥራይ ደይኮነ እንተስ ብጭቃ እንተስ ብገለ ከምቲ ናይ ኣቦታትና ንእዲ ከይተረፈ ዘለዎ ባይታ ተፈጢሩሉ እዩ ንክስደድ። ንዓ ውፃእ ንዓ ተሰደድ ድብል። ሕጂ ኡ ኮይኑ እንታይ ይሓስብ? ባይታታት ኣሎ፣ ከምዚ ጌርካ ክትከይድ ኢኻ፣ ፕሮሰስ ኣሎ፣ ንኣሜሪካ ዲኻ ንገለ ዲኻ ትመልኦ ፎርም ገለ። ሕጂ እዚ ድሓር ድሕር ግዜ ዋላ እኳ እንተተጨውየ ጆርጆ ሓወይ፣ ከም መስርሕ ግን ኤርትራዊ ንኣሜሪካ ናብ ኤሮፓ ክትከይድ ኢኻ ናብ መፅካ ተባሂሉ ባይታ ተፈጢሩሉ እዩ። ሕጂ ሓሲብሉ ወይ ከምዚ ሕጂ ኢትዮጵያውያን ዘለዎ ካብ ኣብ ኲናት ንኣቱ ካብ ከምዚ ዓይነት ዕግርግር ኣቢሎም እግሪ ኣውፅኒ ይኮነ። ልክዕ ካብቲ ሃገራዊ ኣገልግሎት ዋእ ክሳብ መዓስ ኢሉ እቲ ናይ ሃገራዊ ኣገልግሎት ወፂኡ ምስ ወፀ ሽዑ ዘዕርፈላ ኣሎ። ቴንዳ ትኹን እምኒ ትኹን ማለት እዩ። ሕጂ ብኣ ትሓስበላ ኣላ፣ ተመሕሰብካ ኣብ ባይታ ፍጠረልካ እዩ። እቲ ባይታ ሕጂ ድሓር እዩ ተጨውዩ እምበር ናበይ ኢኻ ትኸይድ ኢኻ ትበሃል። ሽዑ ተጋሩ መሊኦሞ፣ ንኣብነት ኣነ ማለት እዩ። ኣብታ ግዜ እቲኣ ንእሽተይ ነይረ ካብዚ ሕጂ ዘለኹ፣ ሕጂ ሰበይቲ ምልእቲ ኮይነ ማለት እዩ። ድሓር ኣብ ናይ ኣዲስ ኣበባ ፎርም ምስ ረኣኹ ናይ ቪዛ ናተይ ከሳልጥ ሕድሳ ነታ ወረቐት ናታ መንቀሳቐሲ ምስ ከድኩ ካልእ ሰብ የርኢ። ኩሉ ዓዳ ሽማ ገለ ኣነ ብኣካለይ ወደይ ሓሚሙኒ ክልተ ሰሙን ኣብ ሕክምና ምስ ረኣኹ ድሓር በቃ ኣንኳሕኲሐ በኸ ሓንቲ ሰበይቲ እትያትኒ ድሓን ትእቶ ኣብታ ናተይ ኮምፒውተር ብሽመይ በቲ ናተይ ፎርም ካልእ ከደረይቲ ገጃ ክጓል ረኺበ። ከምዚ ኢለ ለካ ሓቁ እዩ ዝኩሉ ህዝቢ ኣብዚ ክድር ሰማዕ ዘይብሉ ኢለ ማለት እዩ። ሕጂ እዚ ሚድያ እዩ ናይ ብሓቂ ዝገጠመኒ እዩ ተረዲእኩም። ድሓር እዩ ተጨው ሕጂ ኤርትራዊ ተሓሲብሉ እዩ ሓሲብሉ ድሓር ከዓ ምስ ሓሰበሉ ናበይ ምዃኑ ክነቅሕ ተደድመፀ ወለዶ ግዴቱ እዩ ማሲ ይርኢ ኣሎ። እግሪ ኣውፅኒ ይኮነን ክብል ደልየ እንተ ደኣ ኣፍቂድኩምለይ ኣቦታተይ ከዓ ሕቶይ ክብል እንድሕር ኣፍቂድኩምለይ ተደየለ ናይ እታ ሓሳብኪ ብጣዕሚ ፅብቕቲ እያ መጀመርያ፣ ምክንያቱ ዝበዝሐ ሰብ ነቲ ስደት ኣይ ኖው ብዕምቆት ንኸይዝረበሉ እውን ታቡ እንዲ ኮይኑ፣ ምክንያቱ እንተተዛሪብካሉ እቲ ናይ ኣዚል ወረቐትካ ክምንጠል እዩ ዶ ገለ ካብ ዝብል ቲዮሪታት ዝተበገሰ ስለ ዝኾነ እምበር፣ ናይ ብሓቂ ሽግር ዝገጠሞ ሰብ ኣብ ኩሉ እዩ ዝኸይድ። እዞም ኢትዮጵያውያን ካብ ኤርትራ ካብ ልዋም ሓንሳብ ሚዩት ግበሪ፣ ኣነ ነተዛረብኩ ድሓር ክበኪ ንሕቶኺ። እዞም ኢትዮጵያውያን ሃፅ ኢሎም ዝጠፍኡ ዘለዉ ሓንቲ ናይ ጀርመን ቻነል ዶኩመንታሪ ገይራትሉ ኣላ። ካብ ኢትዮጵያ ተበጊሶም ብጅቡቲ ገይሮም ኣብ የመን ኣትዮም ዝረኽብዎ መስገደል ማራ ከቢድ እዩ። ተዲኹም ኣለኺ? ኦል ዲስ ኩሉ እዚ ጌርካ ኸ ስዑድያ ኣይትቕበሎምን እያ። ምሽ ወረቐት ክትቦም ፎርጌት ኢት፣ ኣብ ሃገራ ክመፅዋ ኣይደልን እያ። እዚ ማለት ንሕናሲ ረኪስና ህይወትና ባሕሪ ሰጊርና እኮ ናይ ወረቐት ዕድል ኣለና ነይርና እዩ። ወረቐት ብወረቐቱ ከዓ ድልዱል ወረቐት ኢና ንወስድ ነርና። እዚ ሕጂ ዓብዪ ኢንሰንቲቭ ይበሃል። እዚ ኣብ በዓል ስዑድያ ከድካ ግን ብዘይ ሕጋዊ ንክትነብር ኢኻ ትኸይድ ዘለኻ፣ ብሕጋዊ መንገዲ ይኮንካ ክትነብር። ስለዚ ኦል ዲስ ኤርትራውያን እቲ ዝነበረ ሲስተም ንኤርትራውያን ዕድል ፈጢሩ እዩ። ዕድል ፈጢሩ ከዓ ብቲዮሪ ጥራይ ኣይኮና ንፈልጦ ንሕና። ሓውኻ፣ ሓፍትኻ፣ ወዲ ሓቦኻ፣ ወዲ ኮኻ ኣብ ኤሮፓ ዘይብሉ ሰብ የለን። ስለዚ እቲ ዘሎ ሰብ እንታይ ዓይነት ህይወት ከም ዘለዎ ኣብ ኣገልግሎት ኣብ ኤርትራ እቲ ብድሆታት ናይቲ ሃገር ትሪኦ ኣለኻ። እቲ መጻኢ ናይቲ ሃገር ትሪኦ ኣለኻ። ኣብ ደገ ምስ ከድካ ድማ ዘሎ እቲ ዕድላት ድማ ትሪኦ ኣለኻ። ስለዚ ኣብ ኤርትራ ዘሎ መንእሰይ ተዘጒቑ ንክወፅእ ከቢድ ብድሆ እዩ ነይሩ። ከም ዝበልክዮ ካብ ኢትዮጵያ ክትመፅእ ከለካ ኣብ ካምፕታት ይቕበሉኻ፣ ወላ ሱዳን ኣነ ሸሪፈ ኣትየ ሲስተማቲካሊ ወረቐት ትወስድ፣ ሕጊ ኣለዎ፣ ግዜ ኣለዎ፣ ክንደይ ፅባው ካብ 26 ትኸይድ ወረቐት ሂቡኻ፣ ሽዑ ካርቱም ትኸይድ፣ ገለመለ እታ ወረቐት ትደሊ ገለ ኩሉ ነገር ሲ ዳርጋ ብሕጋዊ መንገዲ ይኮነን እዮም ዝብልዎ፣ ግን በዚያ ዘላት መንገዲ ግን ደሓን ሕጋዊ ይኮነን እዮም ዝብሉኻ። ስለዚ ኩሉ እቲ ነገር ሲስተማቲካሊ ተሰርሒ ነይሩ። ሊብያ ክንከይድ ከለና እውን እኮ ሓደጋ ኣለዎ እዩ ዝበሃል እምበር እቲ ዝኸዶ ዝነበርና መስርሕ እኮ ፅቡቅ ገይረ እየ ዝዝክሮ ኣነ። ትሽዓተ ላንድ ክሩዘር ነይርና ንሕና ክንከይድ ከለና፣ ትሽዓተ ላንድ ክሩዘር ልክዕ ከምዚ ናይ ሳፋሪ ናይ ሳውት ኣፍሪካ እዩ ዝመስል። የስ ብድሆ ነይርዎ፣ ፅምኢ ነይርዎ፣ ሽግር ነይርዎ፣ ግን ትሽዓተ ላንድ ክሩዘር ኢና ነይርና። ትሽዓተ ላንድ ክሩዘር ብሓደ ከይድና ሊብያ ኣቲና። ስለዚ እቲ መንገዲ ሲ ሰፊሕ ዝኾነ ገንዘብ ዝወፀሉ ብዙሕ ኣታዊ ዘለዎ መንገዲ እዩ ነይሩ እምበር ሃንደበት ከምዚ ሕልፍ ክትብል ከለኻ ትረኽቦ ገለ ኣይኮነን። ኣነ ክኸይድ ከለኹ ሲ መንገዲ 40 እዩ ነይሩ እቲ ሰሃራ ንባዕሉ። ባሕሪ ድማ ከም ዝረኣናዮ ናብ ሓንቲ ሲዝን 20 መርከብ ይሰግር ነይሩ። ስለዚ there was a system behind it። ጠጠው ከብልዎ እኮ ጠጠው ኣቢሎም እዮም ሕጂ እኮ። ስለምንታይ ኤሮፓ ሸውሃት የብሎም ስደተኛታት ክቕበሉ። ሕጂ ናይ ሞት ሕቶ እዩ ኮይኑ ዘሎ። እዚ ተረዲና ክለና። ኔክስት ሕቶ ናትክ ድማ። ሓቲተ እየ እንደ ግን ኣይበርሃለይን። ምድጋመይ እንድሕር ጸሊእኩሞ ንገሩኒ። ምንጪ ማለት ቁጠባ ኤርትራ። ዓቕምና ጥራይ ኢና ሓሳብ ክንበኪ ሓፍትና ስለ ዝኾንኪ፣ ቀዳማይ ጽምዶ ካብ ኣሕዋትካ ስለ ዝኾነ ክንሰምዓኪ ኢና፣ ዝከኣለና ክምልሰልኪ ኢና። እወ፣ ቀለልቲ እየን ድሓን። ምንጪ ቁጠባ ኤርትራ ካብ ኢትዮጵያ ትግራይ ክምርከስ የብሉን እየ ድብል ኣነ። ሕጂ ረብሓ ኤርትራ ካብ ኢትዮጵያ ክመፅእ የብሉን፣ ሽግር ስለ ዘምፃልና። ሕጂ ምንጪ ቁጠባ ኤርትራ ክብል ከለኹስ ምስ ኤርትራ ወይ ከዓ ምስ ትግራይ ወይ ምስ ኢትዮጵያ ፀሚድና ሓባር ኮይና ንሰርሓሉ ጥራይ ድዩ ዝረኣየና ዘሎ? ካልእ ኣለዋ ጎረቤትና ጅቡቲ ንኣብነት፣ ናብ ካልእ ክነማዕብሉ ንኽእል ባይታታት ሽርክነት ሲ ደድልየና ባይታታት ኣለዉ። ብኸመይ ንፈልጦ ኢና? ትፈልጥዎ ኢኹም እቶም ሞያታትና ዝያዳ ማለት እዩ። ሕጅስ ስለምንታይ ኢና ምስኣ በቃ እቲ ሽርክነት ሲ ኣገዳሲ ጥራይ ኮይኑ ዘሎ? ንዓይ ሕቶ ኮይናትንላ። ቅድሚ ኤርትራ ሃገር ምዃና ኣብ ኢትዮጵያ ኣይተመርኮሰትን ነይራ። ሕጂ ከመይ ትምርኮስ ማለት ሕጂ ስለምንታይ ትግደሰላ ደላ ንኤርትራ? ቀደም ዋላ ሃገራት ክገዝኣና ከለዋ ኣይዘከረትናን። ንሕና ብንሕና ተዋፂና ዝሓለፍናዮ መስገደል ወለዶ ናይቲ ኣያታትና ወይ ከዓ ኣቦታትና እዩ። ሕጂ ግን ብሓደ ኮይና ንስራሓሉ፣ ብሓደ ኮይና ቀርኒ ኣፍሪቃ ከም ዝኸውን ኣለዎ፣ ደርብሓና መንገድታት ኣለዎ፣ ኣማራፅታት ኣለና። ንዑ ምፍታሽ ዶ ይመሓሸን? ኢትዮጵያ ብውሽጣዊ ጉዳያት ፋሕ ክትብል ትኽእለሉ ዘሎ እዩ። ማለተይሲ ኣብ ነንሕድሕዶም ዘሎ ወራር ይረአ ኣሎ። ኢትዮጵያ ዝመፀና ዓብዪ ሓደጋ ዝብል ሲ ናብ ፅምዶ ዝወስደና ምስ ተጋሩስ ኣሎ ድዩ ምሻሎ? ነንሕድሕዶም እዮም ኣብ ዓሌት፣ ኣብ ኩሉ ኣትዮም ዘለዉ። ኣይኮነን ምስ መንግስትስ ወላ ምስ ፋሚሊ ዳርጋ ደይምርድዳእ እዩ ኮይኑ ዘሎ። ሕጂ ማዕረ ክንድዚ ኢልና ድዩ ንቕድሚት ነጠምተናስ ብዙሕ ነገር ኣሎ። ካልኦት ኢና ከምዚ ክትብሎ ዝጸናሕካ ጆርጆ፣ ከመይ ኢሉ እቲ ሲስተም ናይ ቴክኖሎጂ፣ እቲ ሲስተም ናይ ኩሉ ማለት እዩ። ንኣብነት ቻይናስ ንኣሜሪካ ኣብኡ ባይታ ምስ ፈጠረትላ ብትሑት ደሞዝ ሰሪሖም እዮም ኣብዚ በጺሖም። ንሕና ከምኡ ዓይነት ባይታ ደይንፈጥር? ስለምንታይ ኢና ኢትዮጵያ ጥራይ እንዳበልና ወይ ባሕርና ክጥቀሙ ኣለዋ ዝጥቀማሉ ሃገራት ካልኦት ደይንዕድም? ብዙሕ ዓይነት መስርሕ ኣሎ። ካልእ ከዓ ብክልቲኡ ወገን ተበዳዲልና ኢና ንብል ኣለና። ተበዳዲልና ኢና፣ ኩሉ ገዲፍና ከዓ ጌጋና ኣሪምና ንጓዓዘሉ ዝብል ኣምር ኣሎ። ምክንያቱ ኣነ ከዓ ድብል መንግስቲ ኤርትራ ወይ ህዝቢ ኤርትራ ወይ ከዓ ሰራዊት ኤርትራ ሓደ ኮይኑ ስለ ዝረኣ እዩ ከዓ ድብል ስለ ዝኣምን፣ ንዓይ ገበን ዝፈጸመ ኣይኮነን። ኣብ ውሽጢ ሰራዊት፣ ኣብ ውሽጢ ህዝቢ ትግራይ ኣትዩ ዝፈጸሞ ከምቲ ዝብልዎ ስለ ዘይገበረ ዝኾነ ዓይነት ጀኖሳይድ እሶም ዝብልዋ ዘለዉ ሓቂፎማ ዘለዉ ነታ ናይ ጀኖሳይድ ትብል ጸቒጥና ነቲ ሕጂ ዘሎ ናይ ጽምዶ ክንሰርሓሉ ንዓኣ ከዓ ጸቒጦማ እዮም ዝብሉ እምበር ተገዲፋ ኣይኮነትን። ሶ ንሕና ከዓ ተበዳዲልና ኢና እሞ ንግደፎ ንብል ኣለና ኣቦታተይ። ንሕና ኣይበደልናን። ንሕና ኩሉ ግዜ ተጸዊዖምና ንኸዶም ገለ ጥራይ ኣደላ። ስለዚ ንሕና ዝበደልናዮ ክሳብ ዘይሃለወ ንምንታይ ደይናይ በደል ኢና ንገዳደፍ? ንሕና በደል ክንገድፈሎም እወ ሓቅኹም ኣለኹም። እንድሕር ኮይና ኣብኣ ከምዚ ኢልኩም ኣሚንኩም ነርኩም ኢኹም። ሕጂ እዚ ቪድዮ እዩ፣ ቻነል እዩ። እዚ ጥራይ ዘይኮነስ ዝግበር ዘሎ ብዝተፈላለየ ሃገራዊ ሚድያታት ከም ዝብል ነይሩ፣ ከምዚ እኮ ድብል መርትዖታት ዶ ኣይከውንን ንኣምነሎም ከይንህሉ ክብል እደሊ። እዚ ሕቶታት ኣስጊእኒ መልሱ፣ ክምልሱ ደሊ። ሓደ ካብቲ ጽቡቕ ሕቶታትኪ ሃንደበት ዝመጸ ዘይኮነስ ሓሲብኪ ትሓቲ ኢኺ፣ which is good። ማለት ነቲ ነገር እቲ ኣዕሚቕኪ ክትሓስብሉ ምኽኣልካ ከማን ጽቡቕ ነገር እዩ። ኣብ ሃገር ድማ ኩሉ ሰብ ሃንገፍ ኢሉ ዘይከይድ ምዃኑ እውን ጽቡቕ እዩ። ስኬፕቲክስ ክህልው ኣሎ። ገለገለ ሰብ ኢንቱዚያስቲክ ወይ ከዓ ከምዚ ጽቡቕ ጥራይ ዝረኣዮ ክህሉ ይኽእል። ሓደ ሓደ ሰብ ድማ ፍሬኖ ዘትሕዝካ ክህሉ ኣለዎ። ስለዚ እቲ ናትኪ ባህሪ ንነገራት ብዕቱብ ዘይንሕዞ፣ ዘይነስተውዕለሉ ምባልኪ ኣነስ ቅቡል ገይረ እየ ዝሪኦ። ግን እንታይ እዩ፣ ኩሉ እቲ ዝበልክዮ ገለገለ ክፋሉ ዋላ እቲ ጽምዶ ንገብሮ ዘለና እውን ናብ ካልእ ሓደጋ ንኸይንኸይድ ክሕግዘካ ዝኽእል ደኣ እምበር ንሓደጋ ንኺድ ማለት ኣይኮነን። ንኣብነት እቲ ኣብይ ኣሕመድ ድሌታቱ ንጹር እዩ ዘሎ። ከምዚ ምግማት ኣየድልየናን እዩ። ኣብ መዓልቲ ክልተ ሰለስተ ቪድዮ ኣብቲ ናሽናል ቲቪ ብዛዕባ ኣፍደገ ባሕሪ ናትና እዩ። ሎሚ ትማሊ ዝገበርዋ ቪድዮ ብፍላይ ባክግራውንድ ናይ ባጽዕ ገይሮም እዮም ዝዛረቡ ነይሮም። ንሕና ታሪኽ ኣለና፣ ምስዚ ባሕሪ እዚ ነዊሕ እዩ ዝምድናና፣ ብላብላ። ስለዚ እቲ ከምዚ ኤክስፕሊሲትሊ እዩ፣ ብግልጺ እዮም ዝዛረቡ ዘለዉ፣ ንሳቶም ዝደልይዎ ዘለዉ ባሕሪ ናትና ንምምላስ ኩሉ ነገር ክግበር ኣለዎ። ኦኬ፣ ሕጂ ንታህዲድ ንመናውራ ገለ መለ እዩ ዝብል ዘሎ ክትብል ትኽእል ኢኻ። ከም ሓደ፣ እቲ ዘረባ ግን ንድሕነትካ ስግኣት ዝፈጥር እዩ። እዚ ኤርትራ ንጸላኢኻ መጀመርያ እንታይ ክትገብሮ ኣለካ? ከተንእሶ ኣለካ። እዚ ኸ እንታይ እዩ? እቶም ንዑ ዝጸልእዎ ንዓኻ መሻርኽትኻ ጌርካ ክትወስዶም ኣለካ። ምሳኺ ኣብ ሓንቲ ዓባይ ነጥቢ ይሰማማዕ እየ ኣነ። ንሳ ድማ ኤርትራ ንሓዋሩ ናታ ስትራተጂካዊ ረብሓ ኣብ ኢትዮጵያ ክምርኮስ የብሉን። ምሳኺ እሰማማዕ ኣብዚኣ። ኣብሶሉትሊ። ዲጋ ኣለና ኢሎም ጸዓት ክቡና እዮም? ኖ፣ ታንክ ዩ። ናትና ክንገብር ኣለና። ተወሳኺ ንወስድ ንኽእል ኢና። ካብኣቶም ዝተመርኮሰ ቁጠባ፣ መግቢ ካብኣቶም ተተመርኪስና፣ ማይ ካብኣቶም ተተመርኪስና፣ ኩሉ እቲ ናብኦም ንጽግዖ መሕነቒና ምዃኑ ክንፈልጥ ኣለና። ክሓንቁና እዮም ባጌሮም። ስለዚ ኢትዮጵያ is a very strategic competitor ወይ ንዓና ንሓደጋ ንህላዌና እታ ዝዓበየት ሓደጋ ሃገር ከምዚ ንግምት ከዓ ኣይኮናን ዘለና። ታሪኽና ትማል ትማል ንሪኦ ክሳብ ሎሚ ዋጋ ንኸፍል ዘለና ብሰንኪ ኢትዮጵያ እዩ። So እዚ ፍጹም ክርሳዕ ዘይብሉ እዩ። ኣነ ከም ኤርትራዊ ክሪኦ ከለኹ ዋላ ዓመታት ይውሰደና ናትና ጸዓት ምንጪ ጸዓት ክንገብር ክንክእል ኣለና። ናትና ዲጋታት ጌርና መግቢ ነብስና ክንክእል ኣለና። ብፍላይ ሰብ መግቢ ኣለና፣ ፍርያ መሬት ኣለና እዮም ዝብሉ። ኖ፣ ኤርትራ ኣብ መግቢ ነብሳ ክትክእል ኣለዋ። ተወሳኺ ትወስድ ትኽእል ኢኻ ካብኦም። መሰረታዊ ናይ መግቢ ነገርካ ግን መንግስቲ ኤርትራ ቀቢጽዎም ከም ዝኾነ ካብቲ ኢንቨስትመንት ናቱ ረኣዩ፣ ካብ ዘረብኡ ረኣዩ፣ ካብቲ ናቱ ኢንቨስትመንታት ኩሉ ዝገብሮ ዘሎ ናብ ኢትዮጵያ ከም ዘይንጥምት እዩ። ኢትዮጵያ ጎረቤትካ ዘላ፣ ንኣብነት ንኣሽቱ ንእሽተይ ክስኻ ይትፈልጥዮን ኢኺ፣ ኣብ 93፣ 94፣ 95 ግዜ IMF ንኤርትራ ክሕግዛ ከሎ፣ ተርጂኽኒ ኣለኺ? ሓደ ካብቲ ንመንግስቲ ኤርትራ ብዙሕ ሕቶታት ዘምፅእሉ ዝነበሩ፣ ንስኹም ብመግቢ ነብስኹም ክትክእሉ ይትኽእሉን ኢኹም፣ ምክንያቱ ተወዳደርቲ ይኮንኩምን እዮም ዝብልዎ ነይሮም። መንግስቲ ኤርትራ ግን ካብ ሰውራ ስለ ዝመፀ፣ ናይ 30 ዓመት ተመክሮ ስለ ዝነበሮ፣ ኣብ ዝኾነት ሃገር ብመግቢ ክፅጋዕ ከም ዘይደሊ ይፈልጥ ነይሩ። ስለዚ መሬትኩም ገያፅ እዩ፣ ንሕርሻ ዝምችእ ኣይኮነን፣ ዜጋታት የብልኩምን፣ ጎረቤትኩም ካብ ኢትዮጵያ ፍርያም መሬት ዘለዎ ስለ ዝኾነ ምሳቶም ንግዲ ክትገብሩ ኣለኩም ኢሉ ይፀቅጥ ነይሩ። IMF ኩሉ ግዜ ኣብቲ ሓይሊ ዘለካ ኢንቨስት ግበር፣ ነቲ ዝጎድለካ ድማ ንግዲ ግበረሉ እዩ ዝብለካ። እዚ እቲ ኤርትራ ኣብ ትሬድ ፎከስ ዝኾነ፣ ባይ ዘ ወይ ነቶም ንኣሽቱ ዘይትፈልጥዎ፣ ኤርትራ ኣብቲ ቻርተር ናይ ቁጠባ ናታ ኣብ ንግዲ ዝተመርኮሰ ቁጠባ ክንገብር ኢና እዩ መደብነቱ። ኤክስፖርት ፎከስድ፣ ዳትስ ዋይ ኤርትራ ሲንጋፖር ክትከውን እያ ዝብል ካብኡ ይመፅእ። ቁጠባ ናይ ኤርትራ ኣብ ኤክስፖርት ዝተመርኮሰ ክኸውን ኣለዎ ስለተባህለ፣ ሲንጋፖር ድማ ኤክስፖርት ዝተመርኮሰ ቁጠባ ስለ ዘለዎም ዘመሳስለን ስለ ዝነበረ እዩ። ሳክት ካብ ዜሮ ዝመፀ ሲንጋፖር ቃልሲ ከም ቃል ኣይኮነን መፅዩ፣ ምስቲ ናይ ኤርትራ ቁጠባዊ ፕላን ዝነበረ ዝመፀ እዩ። ሕጂ ንዑ ዘይፈልጥ ንእሽተይ ስለ ዘሎ እየ ዝደግሞ ዘለኹ፣ ብዙሕ እኳ ፈልጦ ኸውን እዩ፣ ግን እንታይ ማለት እዩ? ኤርትራ ብመግቢ ነብሳ ክትክእል ኣለዋ፣ ብማይ ነብሳ ክትክእል ኣለዋ፣ ብፀዓት ነብሳ ክትክእል ኣለዋ፣ ብትምህርቲ ነብሳ ክትክእል ኣለዋ። ምስ ኢትዮጵያ ንገብሮ ንግዲ እንተሎ ኣብኡ ዘይንምርኮስ ኮይና ጥራይ፣ ኣብኡ ዘይንምርኮስ። ካልእ ነገርና ነገበርና ከም ጎረቤትና ምሳና ክሻረኹ ክሰርሑ እንተደልዮም ዌልካም፣ ግን ስትራቴጂካሊ ምስኦም ምፅጋዕ ማለት ንኤርትራ ሓደጋ ምፍጣር ማለት እዩ። ኣብዚኣ ምሳኺ ምሉእ ብምሉእ ሰማማዕ። ወላ እውን ሕጂ ትግራይ እንተመፂኦም ወላ ካልእ እንተመፂኡ እዚ ዓይነት ኣተሓሳስባ ኣብ ኤርትራ ክሰርፅ እየ ክደሊ ኣነ። ከም ናይ ንእሽተይ ዘላትን ፅልዋ እቲ መንእሰይ በዚ መንገዲ ክሓስብ ክኽእል ኣለዎ። ምስ ካልኦት ከም ድሌትካ ክትሻረኽ ትኽእል ኢኻ። ወላ ሱዳን፣ ሱዳን ኣብ ገለ ፖይንት ፀዓት ንኤርትራ ክብዋ ተባሂሉ ነይሩ። ተረዲእኒ ኣለኺ? ነዚኦም ኣሚንካ ምኻድ ግን ወላ ጎረባብትና እዮም ገለገለ፣ ግን ኩሉ ግዜ ብደገ ዝዝወሩ መንግስታት ስለ ዝኾኑ ብኣ ገይሮም ክሓንቁኻ እዮም ዝፍትኑ። ክንደይ ፓሎታት ተሰሪሑ ኤርትራ፣ ክንደይ ፓሎታት ሰሪሓ ነይራ፣ ፀዓት ካብኣቶም ነዳዲ ስለ ዘለዎም ገለ ካብኡ ዝመፅእ ንኤርትራ ገለ ተባሂሉ ብዙሕ ተሰሪሕሉ እዩ። ኣብ መወዳእታ ኣብ ግብሪ ይወዓለን። ምክንያቱ ኩሉ ግዜ ብድሕሪ መጋረጃ ዝዝውሮም ሓይልታት ስለ ዘሎ፣ ኤርትራ ድማ ግዳይ ክገብርዋ ስለ ዝኽእሉ፣ ኤርትራ ዝኸፈለት ከፊላ ጉዳያ ባዕላ ክትገብር ክትክእል ኣለዋ። ንሕና እቶም ህዝቢ ድማ ነዚ ኣተሓሳስባ እዚ ከነስርፆ ኣለና። ግን ፅምዶ ዝበሃል ኣብ ቁጠባ ብካልኣይ ደረጃ ኢኻ ትሪኦ ዘለካ። ሕጂ ናይ ሰኪሪቲ ሕቶ እዩ። እቲ ኣቢ መዓልታዊ ንሪኦ ኣለና፣ ድሮናት ክገዝእ ዝውዕል ዘሎ ዝሸጠሉ ስኢኑ እምበር፣ ሕጂ እውን ራሻ ሰዲዱ ኣሎ። ናቱ ዲፈንስ ዲፓርትመንት ብምሉእ ኣብ ራሻ እዩ ዘሎ። ሓንሳብ ኣብ ኢራን ይኸይድ፣ ሓንሳብ ናብ ገለ ሞሮኮ ይኸይድ፣ ብዝረኸቦ ክገዝእ ጥራይ ይደሊ ኣሎ። እዚ ዝገዝኦ ዘሎ ድማ ዓዱ ከልምዕ ስለ ዝደለየ ኣይኮነን፣ ውግእ ስለ ዝደለየ እዩ። We know that። ስለዚ እዚ እንድሕር ኮይኑ እቲ ጉዳይ ፀላእቱ ኣለዎ፣ ምስቶም ፀላእቱ ክሰርሕ ኣለካ። እቶም ፀላእቱ ከዓ ንኣቢ በይኖም ኣይክእልዎን እዮም፣ ደገፍ ደልዩ እዮም ካብ ኤርትራ። ኤርትራ ሜይቢ በይና እውን ትኽእሎ እያ ነዚ። ግን እንታይ ገድሽካ? ሓደ ብፅጋብ ፍንጥሕጥሕ ኢሉ ዘሎ ክመፀካ እንድሕር ኢልካ፣ ኣባኻ ከይመፀ ክጠፍኣሉ ዝኽእል መንገዲ ክትህንድስ ክትክእል ኣለካ። እዚ ከዓ ልቦና እዩ። ተጋሩ ንዓና ስለ ዝሓልዩልና ኣይኮኑ ምሳና ዝሰርሑ ዘሎ፣ ንኤርትራውያን ስለ ዝድንግፁልና ኣይኮኑን፣ ንባዕሎም ሓደጋ ስለ ዘለዎም እዩ። ህወሓት ተሰሪዙ ኣሎ፣ ነቶም መራሕቲ ህወሓት ክሃድኖም እዩ። እምበሽ ኩናት ክውልዕ ከም ዝኽእል ድማ እቲ ኣብ ዓፋር ዝገብሮ ዘሎ ይርእይዎ ኣለዉ። ስለዚ ንሳቶም እውን ስግኣት ስለ ዘለዎም እዮም ምሳና ዝቐርቡ ዘለዉ። ቅድሚ ሕጂ እውን እኮ ህዝባዊ ግንባርን ህወሓትን ስለ ዝፋቐሩ ኣይኮኑን ብሓደ ዝሰርሑ ነይሮም። በበይኖም እኮ ፍትኑ ነይሮም እዮም። ብድሆ ንክልቲኦም ከጥፍእ ዝኽእል ክመፅእ ከሎ ግን ብሓደ ይሰርሑ ነይሮም። ሕጂ እውን ምናልባት ከም ታክቲካል ይቀራረቡ ኣለዉ፣ ግን እቲ ህዝቢ ድማ ጅሆ ናይ ኩናት ክኸውን የብሉን ከዓ ንብል ኣለና። ምስ ተጋሩ ልክዕ ከምቲ ምስ ሱዳን ዘለና እንተተኻኢሉ ማለት እዩ፣ ምስ ሱዳን እውን ፅቡቕ ዝምድና ክህልወና ይደሊ እየ። ምስ ተጋሩ እውን ምሳኺ ዝሰማማዓላ፣ ግን ኣገይን ሕጂ እውን እቲ ዶባት ናትና ንፁር ክኸውን ክኽእል ኣለዎ። ህዝቢ ኤርትራ ድማ ግዳይ ናይ ዝተፈላለየ ዋሕዚ ናይ ሰባት ክኸውን የብሉን። ብፍላይ ኣብ ኤርትራ ዘሎ ሕብረተሰብ ፅሩይ ሕብረተሰብ፣ ገና ዘይተበከለ ሕብረተሰብ እዩ። ነዚ እቲ መንግስቲ ግምት ክገብረሉ ክኽእል ኣለዎ። ኣብ ሱዳን ነይረ ኣነ፣ ኢትዮጵያ ርእየ እየ። ንዓታቶም ክፈርድ ኣይደልን እየ። ብዝሒ ሰብ ስለ ዘለዎም ብዙሕ ዓይነት ባህሪ እዩ ዘለዎ። ብዙሕ ዓይነት ባህሪ ስለ ዘሎ ህዝቢ ኤርትራ ሓንቲ ይፈልጥን እዩ። ብመንፅር ናይቲ ካልእ ክሪኦ ከለኹ ሓንቲ ይፈልጥን እዩ ህዝቢ ኤርትራ። ብጀካ ስራሕን ናብራን ካልእ ኣይፈልጥን እዩ። ስለዚ ነዚ እቲ መንግስቲ ግምት ክገብረሉ ክኽእል ኣለዎ። ፅቡቅ ገይሩ ከዳልዎም ክኽእል ኣለዎ። ስቕ ኢልካ ዋሕዚ 2018 ክንደይ ብድሆታት የጋጢሞ እቲ ህዝቢ። ምስኪን ህዝቢ እዩ። ዝፈልጦ የብሉን። ካንሸሎ ከፊቱ ዝሓድር እዩ። ሓንቲ ስለ ዘየለ ኣብቲ ዓዲ ኣብ ብቴሌፎናን ብድሕሪ ናይ ዳሕረዋይ ጅባ ገይረን ዝኸዳ ኣዋልድ እየ ዝሪኣ ኣብ ኣስመራ። ኣብ ኢትዮጵያ ግን ጃኬትካ ቀዲድካ በዚ ቲኸ እናኸድካ ከለኻ ጥንቃቐ እዩ ዘድልየካ። ተረዲኹም? ኣብ ኢድካ ከማን እስኪ ክትከይድ ኣይትኽእልን። ስለዚ ናይ ባህሪ ፍልልይ ኣለና። ነዚ ኣብ ግምት ጌርካ ነቲ ህዝቢ ከተደላድሎ ኣለካ፣ ክትነግሮ ክትክእል ኣለካ፣ ፀጥታ ናትካ ክትሕይል ክትክእል ኣለካ። ሰላም ግን ዝመስልዎ የለን። ልዋም ትጠራጠሪ ምህላውኪ፣ ግዜ ክትወስዲ ምህላውኪ ንዓይ ርዱእ እዩ። እቲ ዝሓለፈ ዳመጅስ ኣብ ሓንቲ ሰሙን ክርሳዕ ኣለዎ፣ ክስገር ኣለዎ ንማለት ኣይኮነን። ሰባት ከማኺ ብዙሓት ከም ዘለዉ ይርዳእኒ እዩ። እቲ ሕቶ ግን ንሕና ክሳብ ዝሰማምዓና ክንፅበ ኣለና ዝብል ፖሊሲ የለን ኣብ ዓለም። ኩናት ውሕጅ እዩ። ውሕጅ ከይመፀ ዛለ ኢኻ ክትገብር ዘለካ። ዝከኣለካ ክዛሊ ኢኻ ዘለካ። ፅባሕ ንግሆ ምስ መፀኒ ባዕለይ ክገብሮ እየ ትብል ኢኻ። እዚ ዝመፀና ዘሎ ውሕጅ ይርእይዎ ኣለዉ። እቶም ሃገር ዘለዉ ድማ ካባና ንላዕሊ ይርእይዎ ኣለዉ። ስለዚ ምስ ጎረባብትና ሰላም ንግበር፣ ምስ ጎረባብትና ኩናት ንጀምር ክንብል ከለና ከምዚኣ ትብልያ ዘለኻ ሕቶታት ከተብዝሕ ኣለኪ። ኩናት ኢና ንፀሊ ዘለና እምበር ንሰላም ድፋእ እንድሕር ኢሎምና ክንሕግዝ ክንክእል ኣለና። ዋላ ካብቲ ንሶም ዝበልዎ ክትሓልፍ ኣለካ ንሰላም። ዋይ ኩናት ንዓና ሓደጋ እዩ፣ ኩናት ካይ ንደልና። ዋላ ገለ ሰብ ኣሎ ሓይሊ ኣለና እንዶ፣ ኖ፣ ኖ፣ ኖ። ሓይሊ እንተለካ ኪድ ንስኻ። ኣብ ኩናት ሓይሊ ኣለኒ ዝበሃል የለን። ጥይት ንሰብ ትቐትል እያ። ብዝኾነ መፅያታ ጥይት ሰብ ትቐትል እያ። ሓይሊ ኣለና ኢልካ ንመን ኢኻ ክትፍክረሉ? እዚኦም ሽሾ እዮም። ሓደ ኣብ ትዊተር ናተይ እንታይ ኢሉ ፅሒፍለይ ኣሎ? 4 ሚልዮን ኢኹም፣ ንሕና ዓሰብ ንኽንመልስ 20 ሚልዮን ተመቱና ሓላል ኢሉ ፅሒፍለይ ኣሎ። ማለት ሓላፊ ማለት ኣይኮንኩ፣ ግን እቲ ኣተሓሳስባ እየ ዝብለክ ዘሎ። 20 ሚልዮን ከፊልና ዓሰብ እንተምሊስና ንዓና ሓላል እዩ ዝብል ኣተሓሳስባ ኣሎ። ስለዚ ከምኡ ዓይነት ስለ ዝኾነ ንሕና ከምኡ ዓይነት ከም ኤርትራውያን ንሓደጋ ንነብስና ክነቃልዓ የብልናን። ዝኣኽሎ ከፊሉ እቲ መንእሰይ ኣብ ኤርትራ ዘሎ፣ እቲ ግንባራ ዘሎ፣ ንሱ ሰላም ይደሊ ኣሎ። ንሕና ድማ ምስኡ ኮይንና ዋላ እቲ መንግስቲ እቲ ሓሳቡ እንታይ እዩ፣ ንሕና ግን ሰላም ክንደፍእ ክንክእል ኣለና። ንሰላም ገለገለ ሰብ ኣሎ፣ ፅባሕ ንግሆ ክትሓፍር ኢኻ ይብሉኒ። እንኳዕ ንሰላም ኢለ ሓፈርኩ። ብሰላም ጎስጒሰ ከምቲ ኣነ ዝደለኹ እንተደይ ኮይኑ ኖ ፕሮብለም። ንኩናት ጎስጒስካ ዳኢኻ ክትሓፍር ትኽእል እምበር ንሰላም ጎስጒስካ ዘሕፍር ምኽንያት የብልካ። ኣነ ንሰላም ስለ ዝደሊ ሰላም ጎስጉስ ኣለኹ። ሰላም እንተመፂኡ ንሕጎስ፣ እንተዘይሰለጠ ድማ ኢትስ ኦኬ። ኣነ ዝከኣለኒ ገይረ ኢለ ዓጊበ እየ ዝሓድር። እዚኣ እያ ታልዎም። እቲ ካልእ ኩሉ ዝበልክዮ ግን ስኬፕቲክ ምዃንኪ ኣነ ኣይፀልኦን እየ። ኣብ ሰብ ከም ክህሉ ኣለዎ። ግን እቲ ሕቶ ድማ ከምዚ ናትኪ ሕጂ ንኣብነት ኣነ ሕቶ ኣለኒ ኢልኪ ከም ግለሰብ ክትዛረቢ። ኣነ ሚድያ ናተይ ተጠቒመ ግን ሃገር ከድሕን ዝኽእል ነገር ክቃወም ኣይደልን እየ። ኣነ ዘይቅበሎ ተኮይነ እቲ ሓሳብ ገድፎ ኣለኒ። ምክንያቱ ንኤርትራ ፅባሕ ንግሆ ኩናት ተጀሚሩ ኣነ ኮንኩን ከድሕና። ዋጋ ዝኸፍሉላ ኣብታ ግንባር እዮም ዘለዉ። ንሳቶም ካ ሰላም ይደልዩ ኣለዉ። ስለዚ ንሳቶም ሰላም በቶም መራሕቶም መፂዎም ኣለዉ፣ ንሰላም ካ ይደፍኡ ኣለዉ። ንሕና ነቲያ ክንገብራ ንኽእል ንሕግዝ ኢና፣ ክንቃወም እውን ንኽእል ኢና ነቲ ሓሳብ። ግን ኣንፃር እቲ ንሰላም ዝሰርሕ ዘሎ ምስራሕ ግን ቅቡል ኣይኮነን ክብለኪ ይደሊ። ምናልባት ገለ ነዊሕ ሕቶታት ስለ ዝነበረ ገለ ተሪፉ ክኸውን ይኽእል እዩ። ግን ናብዞም ኣሕዋተይ ከዓ ሕፅር ሕፅር ኣቢሎም ከብሉልኪ እዮም። የማነ ቀፅል። ኖ፣ ሜይቢ የማነ ሓንሳብ። ሳሙኤል። መርሓባ፣ ስማዕ ኣለኹ ዶ? ከመይ ቀኒኹም? ደሓን ቀኒኹም? ከመይ ሓሊፉ ናይ መዓልቲ ናጽነት? ካብ ንእሽተይ ዝገብር ሰላም በለለይ። ብዝኾነ ናብ ልዋም ክኣቱ፣ እቲ ተምጽዮ ዘለኺ ብጣዕሚ ጽቡቕ ሕቶ እንድዩ። ግን ከምቲ ዝበልክዮስ ሕጂ ንኣብነትሲ እዞም ኤርትራውያን ኣብ ዲያስፖራ ዘለና፣ do you think ሕጂ ዓድና ኣቲና ከነፍሪ ከሊእና ዘሎ እንታይ ይመስለኪ? ካባይ ጀሚርክሲ ቅሩባት ኢና ዓድና ኣቲና ዝኾነ ነገር ስራሕ ክንሰርሕ፣ ግን ዝኾነ ስራሕ ስራሕ ኣይተጀመርና ኣሎ። ከምቲ ንስኺ ትብልዮሲ እቶም ኤርትራውያን ባዕልናሲ እኹላት ኢና ንዓድና፣ እወ እኹላት ኢና፣ ግን ሕጂ ኣቲና ክነፍሪ ንኽእል ዶ? ኣነ እወ ይብል። ኣይኮነን፣ ኣይንኽእል ኢና። ብኸመይ? ባይታ ጥራይ ደገድስ። ምክንያቱ ንሕና ሰላም ዘለና፣ ናጽነት ዘለና፣ 34 ዓመት ዘለና ኢና። ኣይኮነን። እዚኣ ሓሳብ ክበኪ። ሰላም ስለ ዘለና፣ ነንሕድና እውን ኩሉ ስለ ዘለና ቢዝነስ ትገብር ማለት ኣይኮነን። ተረዲኽኒ? ብሰንኪ ሳንክሽን፣ ብሰንኪ ምንታይ ወሪድና ኣሎ? ብሰንኪ ኢትዮጵያ እዚ ኩሉ ሳንክሽን ወሪድና ዘሎ። ሓንቲ ሃገር ከዓ ኢምፖርት ኤክስፖርት ክትገብር ተዘይክኢላ ንዓይ ንዓኽን ዝኸውን ባይታ ክፍጠረልኪ ይክእልኒ። ዋላ 1000 ግዜ ገንዘብ ኣምፂኺ፣ ኣነ ንስኽን ሲ ተሰሪሕናየን ዘለና 20,000 ዲና፣ 50,000 ዲና፣ 100,000 ዶላር ሒዝናየን ኣቲና፣ ሓንቲ ግዜ ብያጆ ስፔዛ ምስ ኣምፃና፣ ካልኣይ ግዜ ብምንታይ ተምፅኦ? እንደገና ከዓ ነዚአን ንኸተእትኻ ብዙሕ ሳንክሽን ዘሎ። እዚ ሳንክሽን እዚ ብየን መፂኡ ክበሃል ኣለዎ። ኤርትራ ትሓልፎ ዘላ መድረኻት ብሳንክሽን ዋላ ሓንቲ ክትገብር ኣይትኽእልን እያ። ሕጂ እቲ መንግስቲ ሲ ክሰርሕ ወይ ንህዝቡ ዕድል ክኸልእ ደልዩ ኣይኮነን እቲ ዝኹሉ ጠጠው ኢሉ ዘሎ። ብዝኾነ ነገር መንገዲ ብኩሉ ተዓፅና ስለ ዘለና ጥራሕ እምበር ክንደይ ሰብ፣ ኣነ ንባዕለይ ኣብዚ ሕጂ ሰዓት ሲ ትማሊ ፌብሩዋሪ በፂሐ መፅየ ነይረ። 24 ሰዓት ዓደይ ክኣቱ ደልየ። ግን ከስርሓን ምስራሕ ከሊእኒ መንግስቲ ይኮነ መስራሕ ከሊእኒ ዘሎ። እቲ ኩነታት እዩ ምስራሕ ከሊእኒ ዘሎ። እንታይ ስለ ዘየለ? ኣብ ዓድና ሰላም ኣሎ፣ ኣብ ጎረቤትና ግን ሰላም የለን። ንኣብነት ሕፅር ኣቢለ ናይ ፖታሽየም እንታይ ኮይኑ ሒዝካ ሕጂ ትዕደና ደይጀመረ ዘሎ? በየን እዩ ዘሎ ፖታሽየም ናይ ኤርትራ? እዚ ኮሎኒ ብዓሰብ እዩ ዘሎ። እዚ ኩናት እዚ ተፈጢሩ፣ እዚ ኩሉ ተሰሪሑ ዘሎ ክቕፅል ይኽእል ዶ? እዞም ኩሎም ኣውፈርቲ ካብ ግዳም ዝኣትዉ ዘለዉ ንደቂ ዓዲ ግደፍ እዮም፣ ካብ ካልእ ሃገራት እንድሕር መፂኦም ናብ ዓድና ከፍርዩ ተደልዮም፣ እቲ ካምፓኒታት ኣሜሪካ ኣይትስርሖምን እያ። ዋላ እቲ ጥረ ነገር ኣብ ኤርትራ ተሰሪሑ ናብ ኤውሮጳ ክወፅእ ተደኣ ኮይኑ መን እዩ ክገዝኣሎም? ብሰንኪ ሳንክሽን። ሕጂ ብዙሕ ነገር ዘይንፈልጦ ኣሎ። እቲ መንግስቲ ተሸኪምዎ ዝኸይድ ንሕና ብስምዒትና ጥራይ ከም ዝኸውን ኣለዎ፣ ከም ዝኸውን ኣለዎ ኢልና ንገብሮ ማለት እዩ። ግን ከምኡ ኣይኮነን እቲ ሓቂ። ንኣብነት እስኺ ኣብዛ ዘለኽያ ገዛ ቀለብ ደቅኺ ደይብልኪ፣ ብኩሉ ዓፅዮም ብኢድክን እግርክን ኣሲሮም ኮፍ ኣቢሎም በየን ደቅኺ ትቕልቢ? ክትቅልቢ ኣይትኽእልን ኢኺ። ኣብ ኤርትራ ዘሎ ከምዚ እዩ። ብኸመይ እቲ መንግስቲ ሒዝዎ ኣሎ? ብዙሕ ነገር ዘይንፈልጦ ነገር ኣሎ። ሓደ ምስ ትግራይ ምስ ኢትዮጵያ ፅምዶ ንገብሮ፣ ሰላም ንገብሮ ንማንም ኣይኮነን ዝጠቅም፣ ንዓና ይጠቅም። እንታይ መስለኪ? እንድሕር ንሕና ምስ ትግራይ ሰላም ጌርና ብኡ ዝመፅእ ኩናት የብልና። እዚ ኩሉ ዓመታት ልዕሊ 100 ዓመት ኩናት ተኣሲርና ዘለና ብትግራይ ዝመፅእ ኩናት እዩ፣ ብኢትዮጵያ ዝመፅእ ኩናት እዩ። እዚ ንኸብቅዕ እንተ ደኣ ኮይኑ ምስኦም ሰላም ክንገብር ኣለና። ሰላም ክንገብር ኣለና ግን ኩሉ ሕድግታት ጌርና ማለት ኣይኮነን። እዚ ሕጂ ትብልዮ ፅናሕኺ ናይ ፅምዶ ድዩ ዋዝ ናይ እንታይ ዝበሃል እዚ ጆኖሳይድ ዝበሃል ዘሎ እንድሕር ናይ ብሓቂ ጆኖሳይድ ኣለዎም እንታይ ኮይኖም ንኤርትራ ሓሪሙና መስለኪ ጠጠው ኣቢሎም ኣለዉ? ኤርትራውያን ወላ ሓንቲ ከም ዘይገበሩ እኮ ፈልጡ እዮም። ዓለም ትፈልጥ እኮ እያ። ግን ኩሉ ግዜ እዚ ኩሉ ኩናት ተጀሚሩ ዘሎ ኣብኡ ከሎ እዚ ኩሉ ገይርዎም ከሎ ንህዝቢ ኢትዮጵያን ህዝቢ ትግራይን ብኩናት ድዩ ብዕፅዋን ክባን ድዩ ብመድሃኒት ድዩ ንኢትዮጵያ ሳንክሽን ገይሮምላ እዮም። ንኤርትራ ከም ሳንክሽን ወሲኾምላ። እንታይ ስለ ዝገበርካ? ኣይግዛእን እየ ስለ ዝበለ ጥራሕ እዩ። ሕጂ እዚ ኣይርዳእክን ኣይብልን እየ። ደሓር ከዓስ ሓንቲ ኤርትራ ሲ ንበይና፣ ንሕና ንበይና ጥራሕ ሲ ክንልምዓ ኣይንኽእልን ኢና። እኹላት እውን ኣይኮናን። ምስ ጎረባብትና ሰላም ጌርና፣ ምስ ሱዳን ተነገድና፣ ከም ዝበልክዮ፣ ምስ የመን ተነገድና፣ ምስ ጅቡቲ ተነገድና፣ ምስ ኢትዮጵያ እውን ብዓቐኑ እንተነገድና ሕማቕ ኣይኮነን። ልዕሊ ዝኾነ ይኹን ግን ዶባትካ ሰላም ክህልዎ ኣለዎ። ኣነ ከምኡ ዝብል ርድኢት ኣለኒ። እንድሕር ሰላም ኣሎ፣ ካብ ሰላም ዝጥዕም ነገር የለን። ዋላ ካብ ውሽጥኻ ክወፅእ ከማን ክትነብሮ ጥዑም እዩ። ግን እዚኦም ከለዉ እዛ ገምጃዕ ኢትዮጵያ ኮላ ንሕና ክንሰርሕ ኣይንኽእል ኢና። ደሓር ከዓ ከምቲ ዝበልክዮ ኢትዮጵያ ተገማሚዓ እያ። እወ ተገማሚዓ። ንክትገማማዕ ከዓ ሞር ክንሰርሕ ኣለና። ብኸመይ? ንሕና ምስ ትግራይ ተባኢስና ኣይኮነን ኢትዮጵያ ክትገማማዕ። ንሕና ንትግራይ ፅምዶ ተጌርና፣ ትግራይ ተሓጊዝና፣ ትግራይ ከም ሃገር ደረጃ ተኮይና ኢትዮጵያ ኣፍሊጣ ኣላ። ፅባሕ ንግሆ እቲ ዝዓበየ ፀገምና ተገላጊልና ኣለና ማለት እዩ። ኢትዮጵያ ጠቕላላ ድሕሪ ትግራይ ከም ሃገር ተወፅያ ኣኺልዋ ኢትዮጵያ ኣይትምለስን እያ። ንሕና ሽዑ መን እዩ ኤርትራ ሲ ስሕበት ክትከውን እያ ናይ ቀርኒ ኣፍሪካ። ተጋሩ ምሳና ተባኢሶም ኣይወፆም እዮም። ምክንያቱ ዝኾነ ነገር ዝኣቱ ዝወፅእ ብኤርትራ እዩ። ኣምሓራ እውን ድሕር ኮይኖም ዝኾነ ዝኣቱ ዝወፅእ ብኤርትራ እዩ። ጎረሮም ተሓይዞም ኣለዉ። ሽዑ መን እያ ስሕበት መሬት ክትከውን? ኤርትራ። ተረዲኽኒ? ሕጂ ነዚ ኩሉ ኣብ ግምት ኣእቲኺ ምናልባት ንሕጂ ኦኬ ከብደና ክእል እዩ። ሎንግ ተርም ግን ኤርትራ ኣብ ዝሓሸ ደረጃ እያ ዘላ። ነዚ ኢና ከዓ ፅምዶ። ስለምንታይ? እቲ ጥይት እውን ብሕጂ ክብሎ ፀንሐ ማንሽሞ ድራር ሓወይ ኣብይ ሒዝዎ ዘሎ ብኩሽቲክ ብሁሙቲክ ንሰሜናውያን ኣጥቂኻ እሱ ናብ ስልጣን ንክነብር ይደሊ ዘሎ። ኣምሓራን ንሕና ኣምሓራን ተጋሩን ነንሕዶም ክባልዑ ሓይሊ ጎድለሎም፣ ንሕና ተጋሩ ንባላዕ ሓይሊ ጎድለሎም። ኣብ ኣዲስ ኣበባ ኩናት ርኢ ካብ ትውለድ ወይ ካብ ትሰምዕዮ ኣብ ኣዲስ ኣበባ ኩናት ተኻይዱ ይፈልጥ? ኣይፈልጥን። ኩሉ ግዜ ኣባና እዩ። ምክንያቱ እቲ ዕላማ ሒዝዎ ዘሎ ከቢድ ዕላማ እዩ። ኣምሓሩን ተጋሩን ድሕሪ ተዋዲኦም ነንሕዶም ሓደ ሓይሊ መይቱ ኣሎ። ንሕናን ተጋሩን ድሕሪ ተዋዲእና ከዓ ሰለስተ ሓይሊ መይቶም ኣለዉ። ንዘለኣለም ንሕና ህዝቢ ኤርትራ ከፅንትዎ እዮም ጠቕላላ። እዚ ሕጂ ትሓስብዮ ዘለኺ ሳሚ፣ ኣብኣ ሓንቲ ከብለካ፣ ፅቡቅ ጌርካ እንዲኻ። ኣብቲ ልዋም ትሓቶ ዘላ ኣብዚ ኣብ ካልእ ሓቲታታ እያ ትብሎ። ናይ ልዋም ሕቶ ግን ፅቡቅ እዩ ክትፈልጡ ዘለኩም። ብዙሕ መንእሰይ ኣለና፣ ብዙሕ ህዝቢ ኣለና። ነዚ ሕቶታት እዚ ምናልባት ካብ ንዓ እሳ ፅሩይ ዝኾነ ሰረት ዘለዎ ሕቶ እያ ትሓትት ዘላ። ምናልባት ናይ ልዋም ሕቶ ጥራይ ጌርና ኣይንውሰዶ። እዚ ናይ ብዙሕ ኤርትራዊ ሕቶ እዩ እዚ። ቅድሚ 2 ወርሒ እዚ ነገር እዚ ብዙሕ እዩ ከይዱ ነይሩ። ሎሚ ግን ናሓሸ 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 መፀ። ድሓር ሕቶታት ናታ እውን ዕምቆት ዘለዎ ሕቶታት እዩ። ሳክት ስቕ ኢልካ ሕልፍ ክትብል ከለኻ ድርቢ ተብሎ ኣይኮነን። ዕምቆት ዘለዎ ሕቶታት እዩ። ስትራቴጂካሊ ተራእዩ ክምለስ ዘለዎ እዩ። ከም ህዝቢ ድማ ክዝረበሉ ዘለዎ ኣርእስቲ እዩ እዚ። ዋላ ንሳ እኮ ከም ልዋምሲ ኣነስ እዚ ይቅበሎን እያ የርብሐናን እዩ ክትብል እውን እኮ ትኽእል እያ። ብፍላይ ንሳ ግለሰብ ስለ ዝኾነ ጥራይ እንታይ እዩ ኣብዚ እዋን እዚ ነቲ ውሕጅ ዝመፅእ ዘሎ ልዋም ስለ ተዛረበት ወይ ልዋም ስለ ዘይተዛረበት ጠጠው ኣይተብሎን እያ፣ ኣይትኸእሎን እያ፣ ጠጠው ኣይተብሎን እያ። ሓንቲ ሕቶ ናታ ግን ንሕና ክንሰርሕ ከ ኣይንኽእልን ዲና ትብል ግን ፅቡቅ ሕቶ እዩ። ኣነ ቀፃሊ እየ ዝሓትት እዚ። ዋላ እገዳ ይሃልወና ክንብገስ ክንክእል ኣለና። ሓደ ሓደ ግዜ ነቲ ሰብሲ ፈንዎ፣ ዋላ ከሲሩ ይፈትን። ሓደ ሓደ ግዜ ፈትኖ። እቲ መንግስቲ ሲ ሰብ ክኸስሩ እዮም ኢሉ ይስከፍ ኣሎ ምሽ? እገዳ ስለ ዘሎ ፀገም እዩ። ግደፎም ሓደ ሓደ ግዜ። በብሽጣ ኣራኻ ተተኮስ በሎ። እንድሕሪ ብዓቕሙ ክወፃ ዝኽእል ሰብ እንድሕር ኣሎ ኮይኑ፣ ኣነ ገዛ ናተይ ኣብ ቻይና ተሰኪመ፣ ብባቡር ብመርከብ ተሰኪመ ኣብ ባፅዕ ከውርዳ ዝኽእል እንድሕሪ ኮይነ፣ ንዓይ ትምልከት ክትከውን ክትክእል ኣለዋ። They have to open some ገለ ነገራት። That's why ፕሬዚደንት ኤርትራ ነዚ ነገር እዚ ክንገብሮ ኢና ኢሉ ዘሎ። ኣነ ክፅበ፣ I'm pushing ነዚ ነገር እዚ። ሓደ ካብቲ ኣብ ኤርትራ ተኣምራት ንክግበር ዝደፍእ ዘለኹ እየ። ተኽሉ፣ ነዊሕ ኣፀቢየካ ስለ ዘሎ፣ የማነ ክበካ እየ፣ ክበካ እየ ግን ክኸይድ ኮይነ እንደ ኦኬ፣ በል ቀፅል። ተኽሉ ሚት ግበራ ክበካ እየ ንዓኻ። ሚት ግበራ ሓንሳብ። መስለካ እዚ ዝግበር ዘሎ ፅምዶ ወይ ዝግበር ዘሎ ፅምዶ ምስ ጎረቤትና ሲ ምስ ምስራሕን ደይ ምስራሕን ናህና ዝተኣሳሰር ጌርና ኣይነቕርቦ። ተጋሩ መፂኦም ክሰርሕዎ እዮም፣ ተጋሩ መፂኦም ኩሉ ክሕዝዎ እዮም ዝብል ስምዒት ዘለዋ መስለኒ ኣለዎም። ሓቀይ ድሕርዳ ምሶም ክሳይ ጌርና ሲ እቲ ንሕና ክንሰርሖ ዝግባኣናስ ንሶም ክኣትውዎ እዮም ክብሕትዎ እዮም ዓይነት ከይከውን። ኖ፣ ኖ። ኣብ ምንታይ ትምርኮስ ዝብል ዘለኹ፣ እንድሕር ደኣ ምስ ተገረቡ ሰላም ጌርና ንሶም ክሃንፅኦም ንሕና ክንሃንፅ ኢና፣ ንሕና ክንምዕብል ኢና። ሕጂ እንታይ ኮይኑ ኣሎ? እቲ ናይ ምህናፅ፣ እቲ ናይ ምዕባል፣ እቲ ናይ ምስራሕ በቃ ምስ ትግራይ እንድሕር ደኣ ደይተፃሚድና ኣኺልና በቃ ከምዛ ዘለና እያ ንነብር፣ ከምዚ ዘለና ኣይንነብርን ኢና ኢሉ ኣሎ ናተይ ክሳይ። ናብ ካልእ ኣንፈት ጌርና ክንሰርሕ ንኽእል ኢና። ካልኣይቲ ኣብዛ ሓውና ድበላ ከዓኒ፣ ድመፀና ድሎ ንብል ኣለና። እቲ መራሒ ናይ ኢትዮጵያ ንሱ እንተ ደኣ ክፃወት ኮይኑ ከምዛ ናይ ትግራይ ክፃወት፣ ንሱ ብሰራዊት ኣይኮነን ተፃዊቱ። ምክንያቱ ሰራዊቱ ርኢናዮም ኢና፣ ዋላ ቅድሚ ሕጂ እቶም ኣቦታትና ድብልዎ ዝነበሩስ ብኣካል ብዓይንና ርኢናዮም ኢና፣ ከመይ ኢሎም ከም ዝሃመማ እሽሽ ኢሎም ከም ዝግፈፉ ማለት እዩ። ሶ እዚ ሕጂ ፖለቲካ ገለ ኩንነት እየ ዝዛረብ ዘለኹ፣ ኣነ ፖለቲካ ኣይፈልጥን ኣሕዋተይ። እዚ ክፃወታ እንድሕር ኮይኑ በቲ ሮኬታት ወይ ከዓ በቲ ዝፃወቶ ዓይነት ቴክኖሎጂ እንድሕር ኮይኑ ናባና ነፊራ ጥር ኢላ ትመፀ ሮኬት ይኹን ወላ መርፍእ ትኹን ኣይደልን እየ። ሕጂ ንበል ክፃወታ ዝኽእል ጌም ኣብ ኣዲስ ኣበባ ይኹን እንተስ ኣብ ዓፋር ኮይኑ ይፃወታ፣ እንተስ በዛ ናይ ተኸፊታ ደላ ናይ ኣምሓራ ቦታት ይኹን፣ እንተስ ተደልዩ ዋላ ምስ ሱዳን ተፃሚዱ ይኹን፣ ተኸፍታ ዝኽእል ነጥቢ እንድሕር ከፊትዋ ኣብ ሓንቲ ዓዲ ዋላ እንድሕር ዓሊባ ንዓና ፀገም እያ። እሶም ዶም ተፃሚድናዮም ኢና እሞ ኣብ ቦትኦም ንኸይትኸውን ክንከላኸል ንኾም ክንሕግዞም ኣለና ንብሎም ዘለና ኣካላት ኣይክሕግዙናን እዮም፣ ተዓዘብቲ እዮም። ምክንያቱ እታ ጌም ኣውፂኦም ኣለዉ ካብ ዓዶም። ንሶም ዝደልዩ ዘለዉ እታ ጌም ኣብ ዓዶም ፀወታ ንኸይትፅወት፣ ምክንያቱ ስሒኖማ እዮም። ብኩሉ ሙሉ ኣይክእልዋን እዮም። እታ ጌም ካብ ዓዶም ኣውፂኦም ኣብ ኤርትራ እንድሕር ተፀዊታ ጣጥኦም ኣይኮነን። ንሕና ግን መዚዝናያ ኣለና፣ ኣቦታት መዚዝናያ ኣለና ነዛ ናይ ፅምዶ። እሱ ከዓ ነቶም ከፈራርሖም ዝፀንሑ ኣጆኹም ስለ ዝበልናዮም ወይ እንድሓሰባ በዓል ሪሞት ሮኬት ሰዲዱ ናብ ኤርትራ ዋላ ይስሓቶ ድሓንቲ ናይ ልዋም ኣብዚኣ እንዲ ከተጋጊኹ ዘለኹሞ። እቲ ፅምዶ ከምኡ ኣይኮነን። ኣብይ ኣሕመድ ብመሰረቱ ዕላሙ ኤርትራ እያ። ንተጋሩ ግን ቦታኹም ሃቡኒ፣ እንተኽኢልኩም ሰራዊትኩም ሃቡኒ፣ እንተዘይክኢልኩም መራሕትኹም ሃቡኒ፣ እንተደየለ ድማ ቦታ ኣፍቅዱለይ ቡ ገይረ ክዋጋ እዩ ዝብሎም ዘሎ። ስለዚ ንኩናት ምቹእ መሬት ትግራይ ጥራይ እዩ። ዓፋር ረስኒ ኣለዎ፣ ከቢድ እዩ፣ ሰራዊት ናቱ ከዓ ይፈልጦም እዩ፣ ከፃወርዎ ኣይክእሉን እዮም። ትግራይ ግን ጎቦታት ዝበዝሖ እዩ። ትግራይ ሒዝካ ማለት ድማ ካብ ትግራይ ብቐጥታ ነስመራ ክትሃርም ቀሊል እዩ። ካብ ትግራይ ብቐጥታ ንባፅዕ ክትሃርም ቀሊል እዩ። ተረዲኽኒ ኣለኺ? ስለዚ ትግራይ ክሕዝ እዩ ዝደሊ ዘሎ እሱ። ኤን ሻዕብያ ድማ ትግራይ ክሕዝ ኣይደልይዎን እዮም ዘለዉ። ኤርትራ ትግራይ ክሕዛ ኣቢ ኣይደልዩን እዮም ዘለዉ። ስለዚ ትግራይ እንድሕሪ ሒዙ ንዓና ቢግ ዳመጅ እዩ። ተረዲኽኒ? That's why እቲ ጌም ዘሎ ትግራይ ናይ ዓውደ ኩናት ንኸይትኸውን ጥራይ ዘይኮነ፣ እንተኮይኑ ትግራይ ምሳና ክኾኑ፣ እንተዘየለ ትግራይ ቦትኦም ንኣቢ ከይህብዎ። ፅምዶ ኣብ መወዳእታ ኣብዚኣ እያ ትወድቕ። ንተጋሩ ድማ ደሰይም እዩ። ካብ ትግራይ ክትኮስ ተኮይኑ ኤርትራ ንትግራይ እያ ክትኩስ። እዚ ትግራይ ክትጠፍእ እያ ማለት እዩ ሽዑ። እንድሕር ምትኳስ ተጀሚሩ ኣቢ ካብኡ እንድሕር ተኩሱ ኤርትራ ንትግራይ ገፃ ክትሃርሞ ክትፍትን። ስለዚ ትግራይ ናይ ዓውዲ ኩናት ክኸውን እዩ። ተጋሩ ሕጂ እንታይ እዮም ዝደልዩ ዘለዉ? ተደሊኻ ኪድ ብዓፋር ዲኻ ዋላ ብኻልእካ ኪድ፣ ንሕና መሬትና ናይ ኩናት ቦታ ኣይንገብሮ ኢና፣ ዝኣክል ኩናት ተወጊእሉ ኣሎ እዮም ዝብሉ ዘለዉ። እዚኣ ንኽብሉ ግን ሓይሊ ክህልዎም ኣለዎ። ድሕሪ ሓይሊ ዘይብሎም ህወሓት እንድሕሪ ዓቕሚ ዘይብሎም እንታይ ክብሎም እዩ? መን ኢኹም ንስኹም ናይ ጠጠው ከተብሉ ንክብሎም እዩ። ባጀት ናትኩም ጠጠው ክብለ እንድሕሪ ኢሎም ከተወዲኣ እኮ ሶኬት ከምልቐልኩም እየ እንድሕሪ ኢሎም። That's why ናይ ኤርትራ ደገፍ ዘድልዮም ዘሎ ሰብ ናይ ኤርትራ ደገፍ የድልዮም። ምክንያቱ እንድሕሪ ጠጠው ኣቢልዎም ከምታ ዝነበርዋ ኣብ ሽግር ክምለሱ እዮም። ኢዶም ካክቡ ይኽእሉ እዮም። ሽዑ ነቲ ትግራይ ዝበሃል ተተቆፃፂሩ ኣቢ definitely ናብ ኤርትራ ኩናት ክገብር እዩ። ምክንያቱ እቶም ኢማራት ሳክት ኣይኮኑን ገንዘብ ዝህብዎ ዘሎ ኣጀንዳ ክገብረሎም ይደልይዎ እዮም። ስለዚ እዚ ኩሉ እንድሕር ተረዲእና ፅምዶ ንኤርትራ ኣገዳሲ እዩ። ተጋሩ ድሮ እኮ ተገሚዖም ኣለዉ ክትፈልጢ ዘለኪ። ተጋሩ እኮ ፍርቆም ወሲድዎም ኣሎ እኮ። ንገለ ክፋል ናቶም ፍርቆም ካይብልኒ ግን ገለ ክፋል ወሲዱ ኣሎ ኣቢ። ሕጂ ነቲ ተሪፉ ዘሎ ክሕዝ እዩ ዝፍትን ዘሎ። ብንየው ንፋኖ ከደቅስ ብዙሕ እዩ ዝፍትን ዘሎ። ብሓይሊ ይፍትን ኣሎ፣ ብፖለቲካ ይፍትን ኣሎ፣ ብልመና ይፍትን ኣሎ፣ ብፕሮፓጋንዳ ይፍትን ኣሎ። ፋኖ ከዓ ኖ ኣይንኣቱን ኢና ካብ ኣሎ። ፋኖ ክንዋጋኣካ ኢና ብሎ። ስለዚ እዚ ኩሉ ንዑ ሒዝዎ ዘሎ እዚታት እዩ። እዚ ነገራት እዚ እንተደቂሱ ኤርትራ ሓደጋ ኣለዋ ማለት እዩ። እዚ ከይድቅስ ድማ ንሕና እንታይ ክንገብር ንኽእል? ምስዚኦም ሰባት እዚኣቶም ኢንጌጅ ክንገብር ኣለና እዩ ዝበሃል። ኢንጌጅ ምግባር ከዓ ኣገዳሲ ባእታ እዩ። ንሱ ንተቃወምቲ ናይ ኤርትራ ኣብ ኣዲስ ኣበባ ኮፍ ኣቢሉ ኮንፈረንስ ገይሩ ክትዋግኡ ክሳብ ትግራይ ክትከዱ ትኽእሉ ኢኹም ዝበለ ሰብ እዩ። ዓቕሚ ስለ ዘየለ እምበር ኣሰሊፉ ንኤርትራ ክሰዶም ፀገም የብሉን። ኩሉ ዓይነት ነገር ክገብር ይኽእል እዩ። Why not ኤርትራ ከ ከምኡ ዓይነት ግብረ መልሲ ዘይትህብ? ምክንያቱ እቲ ሓደጋ ኣብ እንታይ ክገብር ከም ዝኽእል ካብ ምግማት ኣየድልየናን እዩ። ኣምሓራ ኪድ፣ ትግራይ ኪድ ዝገበሮ ርኢና ኣለና። እዚኦም ህዝቢ እዮም ካብ ዝጊ እልል ኢሎም ኣብ ኩርሲ ዘደይብዎ እዮም ተገይርዎም። ናብ ኤርትራ ዳ እንታይ ኮይና እዩ ክሓልየልና ንዓና? እዚ እቲ ፅምዶ is a very practical ኣገዳሲ እዩ። እቲ ሕቶታት ፅቡቕ እዩ። ዝያዳ ኣብቲ ቁጠባ ዝበልክዮ ኣነ ኣብኡ ምሳኺ ይሰማማዕ እየ። ክንደፍእ ክንክእል ኣለና። ጅሆ ክሕዘና ከነፍቅድ የብልናን። ብካልእ ብፖለቲካዊ ብወታደራዊ ፅምዶ ናይ ግድን እዩ ዘድልየና። It's not like ደስ ተይልካ ትገብሮ ኣይኮነን። ዝያዳ ከማን ኤርትራ ክትደፍኣሉ ኣለዋ። ምክንያቱ ኣብይ ኣሕመድ ኣብ ኢትዮጵያ ክገብሮ ዝኽእል ኩሉ ገይርዎ ኣሎ እዩ። ክቕፅል ጥራይ ዝኽእል እምበር ሓድሽ ነገር የለን። ኣብ ኤርትራ ግን ዋላ ሓንቲ ተገብረና ኣሎ። ብሕጂ ድማ ሓንቲ ክትግበር ስለ ዘይንደሊ ዋላ ምስ ኣፍጋኒስታን ፅምዶ ዘድሊ እንተኮይኑ it's okay for me። ክሳብ ሰላም ናይ ኤርትራ ዘምፅእ ዝኾነ ክሳብ ንሕና ውግእ ክንኣትወሉ ዘገድደና ምክንያት ክሳብ ዘይሃለወ እቲ ፅምዶ ንዓና ደዋፅእ እዩ። እዚኣ ጥራይ እያ ክንብላ ንኽእል። ነዊሕ ግዜ ወሲድና ኣለና።